شعبية بزعبازي تفولتو عقم كوانت زي بلا جن جبتي فليت أم خون خولي ميزوز أب جرمن تقمتو متم نوح عمتات سقمتكم بيتم أبز غربا وانون زادكم في وارد لهم جز حلف 5 عمتات حارسبي بتش حوازل. Like I said, this all this gold in Fort Knox, it's the public's gold. It's your gold. كحدش منقست جرمن زي مثل سلام كميت غنو جاي سكافي دي لو ما عند غاب سفري تحسوت ميسنا لنا قمت لمود أجد أسوغن حبريت أنا غروكمي سامودا تام سيسنحو لايك مقبار جمروا. Let's go. سزغاس نمي جمر حبريتها بزعبا جرمن زملكتيو اب جرمن مرچا كايد كم صنحه ريخم لهم تمالغا مزازمي تغيرلو بزخاني كريستيان ديموكراتيك حبرت وي كاني سي دي او مس اب فاريان زلو مشارختو كريستيان سوشال يونيون بمخان نايزي مرچا تعواتي كوينلو مالتي سي دي او ب 29% دمصي بمركابيو تعواتاي كون كيل زلو مالتيو از مالت كاني نايزي بارت مرحي فيريك ميرس اب حجوان مرحي جرمن زلو اولاف شوس بمتكا مرحي جرمن كخونيو مالتيو كالايكات صار سدتنيات وي كان صار سدتنيات زغونه بارتي زفلت اي اف دي استباله بارتيو كالاي درجه حيزوت يزلو مالتيو 20% مرچا بمركاب كالاي درجه وصيلو مالتيو از خاني نسدتنيات از كراخلو خاني نسدتنيات زحاشي مالتيو كاز زي مراتو خان سدتنيات زحاشي مالتيو انتخونه ግን ካብ ዝሓለፈ ምርጫ እዚ ብ10 ዕጽፊ እዚ ኤፍዲ ዝተባሃለ ወይ ከዓ ፀረ ስደተኛ ዝኾነ ብ10 ዕጽፊ ኣብዚ ከም ዝወሰኸ እዩ ዘርኢ ዘሎ ማለት እዩ ወይ ከኒ ኣብዚ ሕጂ እዋን ሰዓብቲ ይበዝሑ ከም ዘለዉ እዩ ዘርእየካ ማለት እዩ ይኹን እምበር እዚ ፓርቲ እዚ ኣብቲ ብጥምረት ዝምስረት መንግስቲ ቦታ ከም ዘይብሉ እዩ ዝንገር ዘሎ ማለት እዩ ከምኡውን ኣብዚ ሕጂ እዋን ኣብ መንግስቲ ወይ ከዓ መንግስቲ ጀርመን ዘሎ ኦላፍ ሾውስ ዝምራሕ ሶሻል ዴሞክራቲክ ፓርቲ ብ16.5% ድምፂ ብምርካብ ሳልሳይ ደረጃ ኮይኑ ወፂሎ ማለት እዩ ሾውስ ድሕሪ ዝምርጫ ስዕረቶም መሪር እኳ እንተኾነ ግን ኣመን ኢሎም ከም ዝተቐበልዎ ንዝተዓወቱ ኾነ እንኳ ሓጎሰኩም መልእኽቲ ከም ዝለኣኽን ደገፍቱ ኣብ ዘስምዖ ቃል ገሊጹ ኣሎ ማለት እዩ ስለዚ ናይ ጀርመን ምርጫ ወይ ከዓ ሓድሽ መንግስቲ ጀርመን እዚ መስለ ማለት እዩ ስለዚ እስኪ ኣብ ጀርመን ተቐመጡ ብዛዕባ እዚ ምርጫ እንታይ ርኢቱ ኣለኩም እቶም ነዊሕ ዓመታት ተቐመጥኩም ወይ እቶም ኣብ ዝቐረባ እዋን እውን ዝኣተኹም ብዛዕባ እዚ ምርጫ እንታይ ርኢቱ ኣለኩም ኣብ ኮመንት ክንፅበየኩም ኢና ሰብ ጀርመን ናብ ካልእ ምስግር ካኒ ናብ ዶናልድ ትራምፕ ኢና ክሰግር ዶናልድ ትራምፕ ኩሉ ግዜ ሓድሽ ምስ ፈጠረ እዩ ሓድሽ ኩሉ ግዜ ሰሙናዊ ሓድሽ ነገር ኣሎ ወይ ዓለም ሙሉእ ከዛረብ እዩ ወይ ዓለም ሙሉእ ዘኽረይ ወይ ካኒ ኣሜሪካን ጥራይ ዝኽሪ ነገር ኩሉ ግዜ ምስ ተፈጠረ እዩ በኣሜሪካ ማለት እዩ ስለዚ ዶናልድ ትራምፕ ኣብ ሶም እዚ ኣዛራቢ ዝኾነ ዘላ ኤሎን ማስክ ከምኡውን ዶናልድ ትራምፕ ኣዛራቢት ዝኾነት ኣርእስቲ እዛ ክንከዳ ኢና ዝብላ ዘሎ ቦታ ዝምልከት እያ ብዛዕባ ክነግረኩም ማለት እዩ We're also going to Fort Knox. I'm going to go with Elon. Fort Knox تبهال بوتا ناو هنكيدي نامس إيلان يزبزلو. And would anybody like to join us? ዝኾነ ሰብ ኣሎ ዲ ምሳና ክሓብር ዝደሊ ወይ ናብ ዝቦታ ክኸይድ ዝደሊ ዝብዘሎ ስለዚ እዛ ትሪእዋ ዘለኹም ገዛ እያ ማለት እዩ ወይ ከዓ ናብዚ ኢና ክንከይድ ዝብል ዘሎ ዶናልድ ትራምፕ ማለት እዩ እዚ ሓሳብ እዚ ከዓኒ ቅድሚ ኤሎን ማስክ ኣብ ሓደ ሾው ቀሪቡ ዝተዛረቦ እዩ ማለት እዩ ምናልባት እታ ሾው ኤሎን ማስክ ተዛረበላ ድሒርና ክንሪኣ ኢና ማለት እዩ ግን እዛ ገዛ እዚኣ ስለምንታይ ኣዛራቢት ኮይና ዝብል ክንርኢ ማለት እዩ እዛ ትሪእዋ ዘለኹም ገዛ ምናልባት ቅድሚ ሕጂ ሪኢኹም ክትኮኑ ትኽእሉ ኢኹም እቶም ካብ ዓለምና እቶም ብከቢድ ዝሕለዉ ማለት እዩ ወይ ከዓ እቶም ኣዝዩ ሰኪዩር ዝተባህለ ቦታ ሓደ ሰብ ጥራዩ ከይድዋ ዘሎ ወይ ካብ ዝሓለፈ 50 ዓመታት ሓደ ሰብ ይበፅሕዋ ዘሎ ወላ በኣሜሪካ ደረጃ ማለት እዩ ገዛ እዚኣ ኸኒ ወርቂ ሒዛ ዘላ እያ ወርቂ ኣሜሪካን ነዊሕ ዓመታት ስቶር ትገብሮ ዝነበረት ወይ ካኒ ምናልባት እውን ብብዙሓት ናይ ኢኮኖሚ ብሓፈሻ ናይ ዓለም ኢኮኖሚ ዝገልፁ ሰባት ካኒ ኢኮኖሚ ናይ ኣሜሪካ ብቅድሚት ክሰርዖ ዝኽእል ነገር ሓደ ካብኡ እዛ ትሪእዋ ዘለኹም ገዛ እዛ ስቶር እዚኣ እዩ ዝበሃል ምክንያቱ ልዕሊ 400 ቢልዮን ዝግመት ገንዘብ ባሶሪ ወርቂ ሒዛ ዘላ ማለት እዩ ኣብቲ ወርቂ ከም መቀያየሪ ገንዘብ ወይ ከዓ ሓፈሻ ከም ገንዘብ ወርቂ ከም ገንዘብ ዝጥቀምሉ ዝነበሩ ብሓፈሻ ብደረጃ ሃገራት ማለት እዩ ወርቂ ከም ገንዘብ ዝቀያየረሉ ዝነበረ እዋን እቲ ዝዓበየ ስቶር ወይ ከዓ ዝበዝሐ ወርቂ ዝተቐመጠሉ ቦታ ኣሜሪካ ስለ ዝኾነ ብሓፈሻ ድሕሪኡ እውን ዶላር ክመጽእ ከሎ ሓይልን ዶላር ከም ዝሃቦ በዛ ባንክ እዚኣሲ ሓይሊ ዶላር ከም ዝሃቦ ብሓፈሻ ኢኮኖሚ ናይ ኣሜሪካ ኣብ ዝለዓለ ክኸውን ዘኽኣሎ ሓደ ካብኦም እዛ ገዛ እዚኣ እዩ ዝበሃል ማለት እዩ ስለዚ እዛ ገዛ እዚኣ ነዊሕ ዓመታት ስቶር ናይ ኣሜሪካ እዩ ሃብቲ ኣሜሪካ እዩ ዝወርቂ እዚ ስለዚ ነዊሕ ግዜ ሰብ ሪእዎ ይፈልጥኒ ማለት እዩ ግን ልዕሊ 400 ቢልዮን ዝግመት
ወርቂ ከም ዘለዎ ቢልዮን ዶላር ዝግመት ወርቂ ከም ዘለዎ ዝፍለጥ ማለት እዩ ስለዚ ገዛዚ ካብ 1974 ኣትሒዙ ዕጹው ከም ዝነበረ ወይ ካብ ዝኾነ ሰብ በፂሕዎ ከም ዘይፈልጥ እዩ ዝነገር ክሳብ 2017 ማለት 2017 ግን ሴክሬታሪ ኦፍ ትሬጀሪ ኣብ 2017 ስቲቭ ማለት እዩ ኣብ 2017 ንመጀመርያ ግዜ በፂሕዎ ከም ስትሪዮ ዘለኹም ከምዚ ዓይነት ስእሊ ተሳኢሉ እውን ወፂኡ ማለት እዩ ድሕሪኡ ኸዓ ክሳብ ወይ ካብ ዝሓለፈ 50 ዓመታት ብጀካ ስቲቭ ዝረኣዮ ሰብ ከም ዘየለ እዩ ዝነገር ማለት እዩ ኣብዚ ሕጂ እዋን ከዓኒ ኤለን ማስክ ብዛዕባ እዚ ገዛዚ ወይ ብዛዕባ እዚ ባንክ ኣሜሪካ ንበሎ ብዛዕባ እዚ ባንክ ኣሜሪካ ብዝሓለፈ ብሾው ተሓቲቱ ነይሩ ማለት እዩ Tell us about Fort Knox. ስለዚ ብዛዕባ ፎርት ናክስ ንገረና ወይ ብዛዕባ እዚ ገዛ ንገረና ተባሂሉ ይሕተት ኣሎ Kentucky, it's a military base. 1,000 tons of gold or something, 5,000 give or tons of take. gold. 5,000 ቶን ወርቂ ዘሎ ማለት እዩ ኣብዚ ገዛዚ Are there in the ground and like this? I mean, it's a very secure I think thing. we all want to see it. This is your gold, by the way. It's the public's gold. Do you think it's not there? I don't know. ስለዚ ወርቂ እዚ ይህሉ ኢልካ ተሓስብ ዶ ብምባል ተሓቢቡ ኣይፈልጥን ኢልዎ ግን ወርቁኹም እዚ ወርቅና እዩ ስለዚ ብሓፈሻ ናይ ኣሜሪካ እዩ ስለዚ ክንሪኦ ኣለና እዩ ዝብል ዘሎ ኤለን ማስክ But I think, honestly, part of this also is just like, let's have some, like I said, all this gold at Fort Knox, it's the public's gold. It's your gold. So, like, I think you have, like, a right to see it. I think we should have a tour. And then the president last night was like, I think he's in favor of it. That would be cool. A live tour, like, you can see what's going on, open the door, like, what's behind it. ስለዚ ኤለን ማስክ ኣብኡ ኸይዱ ቪድዮ ክሰርሕ በቃ ላይቭ ካኣቱ ይደልዩ ዘሎ እንታይ ከም ዘሎ ብሓፈሻ ንዓለም ሙሉእ ክንሪኦ ይግባአና እዩ ወርቅና እዩ ስለዚ እንታይ ኣሎ ክንሪኦ ይግባአና እዩ ክንሪኦ ኢና ኸ እዩ ድብል ዘሎ ብሓፈሻ ትራምፕ ከም ዘዘራረቦ ትራምፕ እውን ከም ደስ ከም ዝበሎ ብዛዕባ እዚ ተዛሪቡ ነይሩ ማለት እዩ ድሕሪ እዚ ኸን ትራምፕ ሕቶታት ቀሪቡሉ ትራምፕ ኸኒ ከም ተቐዳሚት ዘረኣኹም ቪድዮ ኤለን ማስክ ናብ ከምዚ ክኸይድ እዩ ኣነ ኸ ክስዕቦ እየ ዝስዕበና እንድሕር ሃልዩ ብምባል እዩ ተዛሪቡ ማለት እዩ ወይ ከዓ ነዚ ክሪእዎ ስለዚ ኣብ ዝቐረባ እዋን ኣብኡ ኸይዶም ላይቭ ቪድዮ ወይ ከዓ ኣብኡ ኸይዶም ቪድዮ ከም ዝሰርሑ ርጉፅ ማለት እዩ ክልቲኦም ተሰሚዖምሉ ኣለዉ To Fort Knox to make sure the gold is there. We're going to go into Fort Knox. Do you know about that? ነዚ ዘይድግፉን ኣለዉ ስለ ዘይድግፉ እዮም እውን ነዚ ዝሓለፈ 50 ዓመታት ከም ምስጢር ኮይኑ ወይ ከዓ ብሓፈሻ መንግስቲ ብዛዕባ ውልዒሉ ወይ ከዓ ከም ምስጢር ኮይኑ ከይድ ፀንሐ ምርኣይ ወይ ከዓ ፓብሊክ ክርአ ስለ ዘይደልይዎ እዮም ማለት እዩ ግን ኣብ ትራምፕ ከምኡ ኤለን ማስክ ኣብኡ ኸይድና ላይቭ ስትሪም ክንኣቱ ኢና በቃ ሰብ ክንሪኦ ኣለና እንታይ ከም ዘሎ ኣሎ ድየለን እውን ክንረጋግፅ ኢና ብለው ስለዚ እዚ ክኸውን ዲከውንን ክንሪኦ ኢና ማለት እዩ ብቀፃሊ ኣብ ካልእ ሓበሬታ ምስ ንኸይድ ከዓኒ ብዛዕባ ኢትዮጵያን ኤርትራን ዝምልከት እዩ ኣብ ዝሓለፈ ውሕዳት መዓልትታት ዝጀመረ ናይ ፅሑፍ ልውውጥ ርኢና ኣለና ማለት እዩ ኣብዚ ሕጂ እዋን ከዓ ዝተፈላለዩ ፖለቲከኛታት ካነ ናቶም ርእቶ ክህቡ ክረኣዩ ቀኒዮም ኣሎ ማለት እዩ ሓደ ካብኣቶም ከዓ ዝትሪእዎ ዘለኹም ስዩም ተሸመ ዝተባሃለ እዩ ማለት እዩ ዝኸኣኒ ብዛዕባ ኣብ ዝሓለፈ ውሕዳት መዓልትታት ኣዘርባይጃን መርከብ ተታሒዙኒ ኣብ ኤርትራ ኣብ ገማግም ባሕሪ ኤርትራ ዝተፀግዓ መራኽብ ተታሒዙኒ ብምባል ኣብ ዝተፈላለዩ ዜናታት ወይ ከዓ ብፍላይ ናይ ኢትዮጵያ ቴሌቭዥናት ሰሚዕኩሞ ክትኮኑ ትኽእሉ ኢኹም ማለት እዩ እተን መርከብ እንታይ ፅዒነን ነይረን ወይ እውን ናበይ ይኸዳ ነይረን ዝብል ንፁር መግለፂ ኣይነበሮን ማለት እዩ እንተኾነ ግን ኣብኡ ከሎ ብሓፈሻ ብቀይሕ ባሕሪ ዝሓልፋ ዝነበራ መራኽብ ኣዘርባይጃን ከም ዝተታሕዛ እዩ ተገሊፁ ነይሩ ማለት እዩ እንተኾነ ግን ዝትሪእዎ ዘለኹም ስዩም ተሸመ ዝተባሃለ ፖለቲከኛ ወይ ትንታኒ ናይ ኢትዮጵያ ማለት እዩ ብዛዕባ ዘን ኣዘርባይጃን ናይ ኣዘርባይጃን መራኽብ ዝተባሃላ ሰሚዐ ኣለኹ ዝበሎ ነገር ክዛረብ ሰሚዐ ኣለኹ ማለት እዩ እዛ ቪድዮ እዚኣ ክሪእኩም እሳቸው እዛ አዘርባይጃን የሄዱት ታስበው ናይ ጦር መሳሪያ ለመግዛት ይመስለኛል ቅድሚ ኣዘርባይጃን መራኽብ ተታሒዙኒ ብምባል ምባላ ማለት እዩ ቅድሚ ውሕዳት እዋናት ቀዳሚ ሚኒስትር ኢትዮጵያ ናብ ኣዘርባይጃን ከይድ ነይሩ ኣብዚ ኸኒ ኣፅዋር ክገዝእ ወይ ከዓ ኣፅዋር ከምፅእ ምዃኑ እዩ ይመስለኒ ብምባል ዝገልጸ ዘሎ ሻዕቢያ የደህንነት መረጃ አቅም እንኳን ባይኖራት ግብጾቹ ይሄ መረጃ የደረሳቸው ይመስለኛል ሻዕቢያ ብዛዕባ እዚ ክትፈልጦ ዓቕሚ እኳ እንተዘይብላ ግን ግብፂ ፈሊጦም ክኾኑ ክእሉ እዮም እዩ ዝብል ዘሎ መርከቦቹን አግታ እያለ ያለው አሁን እየሰማሁት ያለው ነገር ምንድነው ሻዕቢያ መርከቦቹን አግቶ እላዩ ላይ ጭነቱን አራግፍ መርከቦቹና ሰዎቹ ለቃለው ነው እያለ ያለው አሉ ስለዚህ እንታይ ኢሉ ዘሎ ወይ ከዓ ሻዕቢያ እንታይ ኢሉ ዘሎ እዩ ዝብል ዘሎ እተን መርከብ ወይ ካቶም ሰባት ምስ እንጽንሑ ክሰዶም እተን መርከቡን ክሰደነ እተን ኣብኡ ተጻዒኑ ዝነበረ ግን ኣራጊፌ ዝሰዶ ኢሉ ይዝብ ዘሎ
መርከቦቹ ከየት ተነሱ? ከአዘርባጃን ተነስተው ወደ አቡዳቢ የሚሄዱ መርከቦችን የኤርትራ መንግስት አግቶ አስቀርቶ ዜና አይዋጥልኝም። ግምቴ የአዘርባጃኑ ምክትል ጠቅላይ ወደ አዲስ አበባ የሚመላለሰው የኢትዮጵያ ምክትል ጠቅላይ ሚኒስትር እዛ ሄዶ የነበረበት ሁኔታ እዛ ሄዶ የተስማሙ ስምምነት ነገሩን ሳስበው ሁኔታውን ሳስበው አዘርባጃን ከዛ ሀገር ገዝተን የምንመጣውን ዕቃ መሀል ላይ ጠልፎ ያስቆመ ይመስለኛል። ስለዚህ ብሓፈሻ ጥቕልል ከነብሎ እዚ ስዩም ተሸመ ዝብሎ ዘሎ እተን መራኽብ ናብ አቡዳቢ ናይ ንግዲ እንታይ ዝበሃል እየን መራኽብ እየን ብሓፈሻ ካብ አዘርባጃን ናብ አቡዳቢ ዝኸዳ ዝብል ዜና ኣይዋሕጠለይን እዩ። እተን መራኽብ ናትና እየን ብሓፈሻ ኣፅዋር ዝፀዓና እየን እውን ምክንያቱ ከምኡ ስምምዕ ከም ዝገበሩ ብዝሓለፈ ውሕዳት መዓልትታት ምስ ተሓሓዞ ፀኒሑ ስለዚ እተን መራኽብ ናትና እዩ ዝብል ዘሎ መወዳእታ እውን ከንግምተይ ብምባል ይቕሚጥዎ ዘሎ። ስለዚ እስኪ ብዛዕባ እዚ እንታይ ግምት ኣለኩም? ብዛዕባ ዘ መራኽብ ብሓፈሻ እንታይ ግምት ኣለኩም? ኣብ ኮመንት ኣቐምጡ። ስለዚ ጋይስ ናይ ሎሚ ዓንቲ ቪድዮ ዝመስል ነይሩ። ሓደ ሸሕ ሕርክንኩም ሳብስክራይብ ከይትርስዑ። ሳብ ኔክስት መደብ ንራኸብ። ሰላም